ኣብ ዕለታት ሓደ መዓልቲ ሓደ ኣድግን ሓደ ወኻርያን ብጾት ክኾኑ ወሰኑ። ብሓባር እንተዳሰርሕና ውሕስነትና ክረጋገጽ እዩ ድማ ተባሃሉ። መግቢ ንምምእራር ከዓ ናብቲ ጫካ ኸዱ። ነዊሕ ከይጸንሑ ግን ምስ ሓደ ዓብዪ ኣንበሳ ጎፍ ንጎፍ ተራኸቡ። እቲ ወኻርያ ኣዝዩ ፈርሐ። ብሕሹኽታ ከዓ ነቲ ኣንበሳ ከምዚ ይበሎ፣ ከምዚ ትጎድኣኒ ቃል እንተኣቲኻለይ ነቲ ኣድጊ ንምሓዝ ክትተሓባበረካ እየ። እቲ ኣንበሳ በዚ ሓሳብ ተሰማምዐ። ብድሕሪኡ እቲ ተንኰለኛ ወኻርያ ነቲ ኣድጊ ኣይትጨነቕ ዝዓርከይ በዕለይ ኣለኹኻ ናብ ውሑስ ቦታ ክመርሓከ ሰዕበኒ ጥራይ በሎ። ድሕሪ ቁሩብ ጉዕዞ እቲ ወኻርያ ነቲ ኣድጊ ናብ ሓደ ህጉም መርሖ። እቲ ኣድጊ ኣብቲ ጉድጓድ ኣትዩ ምውፃእ ሰኣነ። እቲ ኣንበሳ ከዓ ኣዝዩ ተሓጐሰ። ቅድሚ ነቲ ኣድጊ ምብልዑ ግን ኣንፈቱ ቀይሩ ነቲ ወኻርያ ጎበጦ። እቲ ንዓርኩ ኣሕሊፉ ዘተሓዘ ወኻርያ ኣብ መወዳእታ ብበትሩ ጠፍአ። ኣብ ህይወት እቲ ንመጻዩ ብምትላል ኣሕሊፉ ዝህብ ምናልባት ግዜ ይነውሕ ይኸውን እምበር ካብ ፍዳ ናይ ተግባራቱ ፈጺሙ ከምልጥ ኣይክእልን እዩ።